ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ፓርላማ ጀርመን ዝርከብ ሰልፊ FDP ንኤርትራን ኢትዮጵያን ዝወሃብ ገንዘብ ክቋረጽን እገዳ ክግበርን ይሓትት ምህላዉ፣ ኣብ መቐለ ትግራይ በሽሓት ዝቑጸሩ ምሩኻት ናብ ገፊሕ ቤት ማእሰርቲ ከም ዝተሰጋገሩ፣ ዶክተር ደብረጽዮን ብዛዕባ መጻኢ እዞም ምሩኻት ዝሃቦ መግለጺ፣ ኣብ ሑመራ ሓይልታት ኣምሓራ ንኲናት ይዳለዉ ከም ዘለዉ ምግላጹን ኣብቲ ከባቢ ሓድሽ ኲናት የንጸላሉ ከም ዘሎን ዝሓበረ ጸብጻብ፣ ኣብ ኢትዮጵያ ኣብ ትሕቲ ቀይዲ ዝኣተዉ ጋዜጠኛታትን ሃጫሉ ሁንዴሳ ብደረጃ ዓለም ኣብ ቅድሚት ምስርዑን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ጀርመን FDP ዝበሃል ኣብ ፓርላማ እታ ሃገር ሓደ ካብ ተጸዋዕቲ ሰልፍታት ዝኾነ ፖለቲካዊ ሰልፊ፣ ጀርመን ንኤርትራን ኢትዮጵያን ትህቦ ገንዘብ ከተቋርጾ ይሓትት ከም ዘሎ ተገሊጹ። ሓንቲ ኣብ ጀርመን ብዙሕ ተኸታታሊ ዘለዋ ደር ሽፒግል እትበሃል ማዕከን ዜና፣ ኣብዚ ናይ ኤርትራን ኢትዮጵያን ጉዳይ በዚ ሰልፊ ዝተዳለወ ሰነድ ረኺባ ሓበሬታ ዘርጊሓ ዘላ ኮይና፣ እታ ማዕከን ዘርጊሓቶ ዘላ ዜና ከም ዘነጽሮ ከኣ፣ እዚ ሰልፊ ብሰንኪ እቲ ኣብዚ እዋን ኣብ ኢትዮጵያ ዘሎ ኲናት፣ ጀርመን እቲ ንኤርትራን ኢትዮጵያን ክትህቦ ዝጸንሐት ባጀታዊ ሓገዛት ኮነ ገንዘብ ከተቋርጾ ይጽውዕ ከም ዘሎ ተገሊጹ። ኣብቲ በታ ማዕከን ተረኺቡ ዘሎ ሰነድ፣ እቲ ሰልፊ ከም ዝብሎ፣ ሕብረት ኢሮጳ ኣብ ልዕሊ ኤርትራን ኢትዮጵያን ስጉምቲ ወሲዱ ባጀታዊ ሓገዝ ኣቋሪጹ እንከሎ፣ ጀርመን ግን ክትቅጽሎ የብላን ብምባል እዩ ጀርመን ንሕብረት ኢሮጳ ተኸቲላ ስጉምቲ ክትወስድ ዝጽውዕ ዘሎ። ብጀካ እዚ ከኣ፣ ከም መግለጺ እዛ ማዕከን እንድሕር ኮይኑ፣ ናይቲ ሰልፊ ሰነድ ከም ዘነጽሮ፣ ጀርመን ኢትዮጵያ ትኹን ንኤርትራ ገንዘብ ክትህብ እንድሕር ኮይና፣ መጀመርያ ኲናት ጠቕሊሉ ክቋረጽ ከም ዘለዎ፣ ብድሕሪ እዚ ከኣ ኣብ ትግራይ ዝተፈጸመ በደላት ብናጻ ዘይሻራዊ ኣካል መርመራታት ተገይሩሉ ገበነኛታት ተሓተትቲ ክኾኑ ኣለዎም ዝብል ጽሑፍ ከም ዘለዎ እታ ማዕከን ሓቢራ ኣላ። ብጀካ እዚ እውን፣ እዚ FDP ዝበሃል ሰልፊ ኣብ ኲናት ትግራይ በደላት ዝገበሩ መንግስታት ከምኡ ድማ ወተሃደራውያን ኣካላት እገዳ ክግበረሎም ንመንግስቲ ጀርመን ይሓትት ከም ዘሎ እውን ተገሊጹ። ኣብ ርእሰ ከተማ ትግራይ መቐለ ኣባላት ሰራዊት ፈደራል ኢትዮጵያ ዝኾኑ ሰራዊት ኣብዚ እዋን ተማሪኾም ብሓይልታት ትግራይ ተመሪሖም ናብ ሓደ ግፍሕ ዝበለ ቤት ማእሰርቲ ተወሲዶም ከም ዘለዉ ማዕከን ዜና ኒውዮርክ ታይምስ ሓቢራ ኣላ። እታ ማዕከን ብስእልን ቪድዮን ኣሰንያ ዘቕረበቶ ጸብጻብ ከም ዘነጽሮ፣ በሽሓት ዝቑጸሩ ናይ ሰራዊት ፈደራል ኢትዮጵያ ምሩኻት ካብቲ ዝተማረኹሉ በረኻታት ንገለ መዓልታት ድሕሪ ምጉዓዝ ብሓይልታት ትግራይ ተሰንዮም ናብ ከተማ መቐለ ከም ዝመጹ፣ ኣብ ገጾም ጥሜትን ድኻምን ይንበብ ከም ዝነበረ፣ ኣብዚ እዋን ከኣ ኣብ ጫፍ መቐለ ኣብ ዝርከብ መጽንሒ ገፊሕ ቤት ማእሰርቲ ክኣትዉ ምዃኖም ገሊጻ ኣላ። ብመሰረት ኣብ ጄኔቫ ዝተፈረመ ዓለምለኻዊ ሕጊ፣ ናይ ኲናት ምሩኻት ዝግባእ ክንክን ክግበረሎም፣ ከምኡ ድማ መሰሎም ክሕለወሎም ዘለዎ ብምዃኑ፣ ኣብዚ እዋን እዞም ናይ ፈደራል ምሩኻት እውን ዝኾነ ዝወረዶም በደላት ከም ዘየለ ድሕሪ ምጽብጻብ፣ ብዛዕባ መጻኢኦም ኣመልኪታ እታ ማዕከን ንፕሬዚደንት መንግስቲ ትግራይ ዝኾነ ዶክተር ደብረጽዮን ገብረሚካኤል ረኺባ ሓቲታቶ ከም ዝነበረት እውን ጸብጺባ ኣላ። ዶክተር ደብረጽዮን ብዛዕባ እዞም ምሩኻት ክዛረብ እንከሎ ከኣ፣ ሓይልታቱ ክሳብ 6,000 ዝበጽሑ ናይ ሰራዊት ፈደራል ምሩኻት ኣብ ትሕቲኡ ከም ዘለዉ፣ ሰበ ስልጣን ትግራይ ከኣ ብዛዕባ እዞም ምሩኻት ኣመልኪቶም ምስ ዓለምለኻዊ ኮሚተ ቀይሕ መስቀል ተዘራሪቦም ከም ዘለዉ፣ ብድሕሪ እዚ ድማ እቶም ዝኾነ ስልጣን ዘይብሎም ተራ ዝኾኑ ምሩኻት ሰራዊት ፈደራል ክፋነዉ ከም ዝኾኑ፣ ግን እቶም ስልጣን ዝነበሮም ኣብዚ እዋን ምሩኻት ኮይኖም ዘለዉ ኣባላት ሰራዊት ፈደራል ኣብ ትሕቲ ቀይዲ ክጸንሑ ከም ዝኾኑ ሓቢሩ ክትብል እያ እዛ ማዕከን ገሊጻ ዘላ። እዚ ይኹን እምበር፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣይተሰዓርናን ባዕልና ኢና ወጺእና ዝበለ ኮይኑ፣ ክሳብ ሕጂ ከኣ ብዛዕባ እዞም ኣብ ከተማ መቐለ ዝተራእዩ በሽሓት ዝቑጸሩ ምሩኻት ሰራዊት ፈደራል ኣመልኪቱ ዝሃቦ ዝኾነ መግለጺ የለን። ካልእ ምስ ኣብ ትግራይ ዘሎ ኩነታት ብዝተሓዝ ማዕከን ዜና ሮይተርስ ጸብጺባቶ ከም ዘላ፣ ከተማ ሑመራ ክሳብ ሕጂ ኣብ ትሕቲ ሓይልታት ኣምሓራ ከም ዘላን ኣብ ምዕራብ ትግራይ ከኣ ብሕጂ ሓያል ኲናት የንጸላሉ ከም ዘሎ ጸብጺባ። እታ ማዕከን ኣብቲ ጸብጻባ፣ ኣብ ከተማ ሑመራ ዘላ ጋዜጠኛኣ ከም ዝሓበረቶ፣ ሓይልታት ኣምሓራ ኣብኡ ከም ዘለዉ፣ ከምኡውን ኣብ ሓንቲ መኪና ናይ ኤርትራ ሰራዊት ከም ዝረኣየት፣ ኣብቲ ከባቢ ከኣ ብሕጂ ኲናት ክመጽእ ዘሎ ተኽእሎ ዝለዓለ ከም ዝኾነ ሓቢራ ኣላ። ምስቶም ኣብኡ ዓሪዶም ዘለዉ ኣባላት ሓይልታት ኣምሓራ ኣብ ዝገበረቶ ርክብ፣ ህወሓት ከጥቅዓና ክፍትን የብሉን ብምባል፣ ንውግእ ድሉዋት ኣለና ዘስምዕ መግለጺታት ከም ዝሃቡ እያ ገሊጻ። ሓደ ኣማረ ጎሹ ዝበሃል ኣባል ሰልፊ ብልጽግና ኣምሓራን ምስ ሓይልታት ኣምሓራን ሰራዊት ፈደራልን ብቐረባ ዝሰርሕ በዓል ስልጣን፣ ህወሓት እንድሕር መጺእና ክንዋጋእ ኢና ከም ዝበላ እያ እዛ ማዕከን ጸብጺባ። እዚ ይኹን እምበር፣ ሓደ ካብ ላዕለዎት ሰበ ስልጣን ሓይልታት ትግራይን ህወሓትን ዝኾነ ጌታቸው ረዳ፣ ብምዕራብን ደቡብን ንቐርብ ኢና ዘለና፣ ሓንቲ ኢንች ናይ መሬትና ከይተረፈ እውን ሓራ ክነውጽእ ኢና ከም ዝበላ ብምግላጽ እያ እዛ ማዕከን ኣብዚ ከባቢ ሓያል ኲናት የንጸላሉ ከም ዘሎ ገሊጻ ዘላ። ኣብ ዝሓለፈ ዓመት ዝተቐተለ ስነ ጥበባዊ ሃጫሉ ሁንዴሳ ኣብ ኢንተርኔት ሙዚቃ ኣብ ዝሽየጠሉ ኣይቱንስ ካብ ዘለዉ 100 ኣልቡማት ብደረጃ ዓለም ምስቶም ቀዳሞት ተሰሪዑ። ሰደቓ ሙዚቃ ዓለም ኣይቱንስ በብሰዓቱ ዝቀያየር ስለ ዝኾነ ኣልቡም ሃጫሉ ዘለወሉ ደረጃ ክትሕት ወይ እውን ክውስኽ ይኽእል እኳ እንተኾነ፣ ኣብ ዝሓለፈ ቀረባ መዓልታት ግን ብመሰረት ዓለም ለኻዊ ደረጃ ካብቶም ኣብ ቅድሚት ተሰሪዖም ዝነበሩ ድምፃውያን ዓለምና ኮይኑ እዩ ጸኒሑ። እቲ ናይ ሃጫሉ ሁንዴሳ ኣልቡም ኣብ መሳርዕ ብሉጻት 40 ፖፕ ሙዚቃ ኣሜሪካ ኣብ መሸጣ ኣይቱንስ ክሳብ ቀዳማይ ደረጃ እውን በጺሑ ነይሩ እዩ። ኣብ ኢትዮጵያ ኣብ ክልተ ማዕከናት ዜና ዝሰርሑ 15 ጋዜጠኛታት ኣብ ትሕቲ ቀይዲ ከም ዝኣተዉ ንመሰል ጋዜጠኛታት ዝሕለቕ ትካል CPJ ገሊጹ። ትካል CPJ ኣብ ዘውፅኦ መግለጺ፣ መንግስቲ ኢትዮጵያ ኣብ ቀረባ መዓልታት ዝኣሰሮም ጋዜጠኛታትን ሰብ ሞያ ሜድያን ብቕልጡፍ ክፈትሖምን ኣብ ልዕሊ ሰብ ሞያ ዘብጽሖ ዘሎ ጸቕጢ ድማ ደው ከብልን ሓቲቱ። ማሕበር ሰብ ሞያ ሜድያ ኢትዮጵያ ብወገኑ ኣብ ኣውሎ ሜድያን ኢትዮ ፎሩምን ዝሰርሑ ጋዜጠኛታት ኣብ ትሕቲ ቀይዲ ምእታዎም ሓበሬታ ከም ዝበጽሖን እቶም ሰብ ሞያ ብዛዕባ ዝተታሕዝሉ ኣገባብን ዘለዎ ኩነታትን ካብ ዝምልከቶም ኣካላት ሓበሬታ ንምርካብ ይጽዕር ከም ዘሎን ሓቢሩ ኣሎ። ትካል CPJ ኣብ ዝሓለፈ ቀረባ መዓልታት ኣብ ዘውፅኦ መግለጺ፣ ፖሊስ ኣብ ኣዲስ ኣበባ ናብ ዝርከብ ቤት ጽሕፈት ኣውሎ ሜድያ ብሓይሊ ከም ዝኣተወን 12 ሰራሕተኛታት እቲ ትካል ከም ዝኣሰረን ነቲ ጉዳይ ብቕርበት ካብ ዝፈልጡ ሰባት ሰሚዐ ክብል እንከሎ፣ እቶም ቅድሚ ቁሩብ መዓልታት ኣብ ትሕቲ ቀይዲ ዝኣተዉ ሰብ ሞያ ሜድያ ድማ ዛጊት ናብ ቤት ፍርዲ ከም ዘይቀረቡን መእሰሪኦም ምኽንያት እንታይ ከም ዝኾነ ከም ዘይተነግሮምን እውን ሓቢሩ ኣሎ። ኣብ ኣሜሪካ ኣብ ልዕሊ 200 ትካላት ኮሎሳል ብዝተባህለ ሳይቤርያዊ መጥቃዕቲ ከም ዝተፈጸመ ክፍሊ ምክልኻል ሳይቤርያዊ መጥቃዕቲ ኣሜሪካ ገሊጹ። ኣብ ኣሜሪካ ኣብ ልዕሊ ትካላት ሳይቤርያዊ መጥቃዕቲ ምፍጻም ንትካላት ድማ ገንዘብ ምሕታት ብተደጋጋሚ ይረአ ምህላው ዝግለጽ ኮይኑ፣ እቲ ሳይቤርያዊ መጥቃዕቲ ዝፈጸሙ ጉጅለ ድማ መጀመርታ ኣብ ፍሎሪዳ ዝርከብ ካስያ ዝተባህለ ናይ ኮምፒውተር ማእከል ድሕሪ ምጥቃዕ፣ ብድሕሪኡ ናብተን ናይቲ ማእከል ሶፍትዌር ዝጥቀማ ትካላት ከም ዝቐጸሉ ትካል ካስያ ክሕብር እንከሎ፣ እቲ ትካል ከኣ ኣብ መርበብ ሓበሬትኡ ኣብ ዝሃቦ መግለጺ፣ ነቲ ዝተፈጸመ ሓደገኛ ዝበሎ ሳይቤርያዊ መጥቃዕቲ የጻርዮ ከም ዘሎ ንዓማዊሉ ሓቢሩ ከም ዘሎ ገሊጹ። ነቲ ሳይቤርያዊ መጥቃዕቲ ኣብ ሩስያ ዝመደበሩ ሬቪል ዝተባህለ ጉጅለ ፈጺምዎ ክኸውን ከም ዝኽእል ክፍሊ ምክልኻል ሳይቤርያዊ መጥቃዕቲ ኣሜሪካ ክሕብር እንከሎ፣ እቲ ሳይቤርያዊ መጥቃዕቲ ከኣ መብዛሕትአን ትካላት መዓልቲ ናጽነት ኣሜሪካ ንምጽምባል ኣብ ዝሸባሸባሉ ዝነበረ ዓርቢ ምሸት ከም ዝተፈጸመ እውን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።